ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ሰላምን ጸጋን ክርስቶስ ይብዝሓልኩም። ኣነ ሓውኩም ሰላሓዲን እየ፣ ካብ CRG ኢንተርናሽናል ቸርች። ናይ መዓልቲ ቃል ልቢ ፕሮግራምና እዩ። ኩሉ ግዜ እዚ መደብና መታን ክትከታተልዎ፣ ላይክ፣ ሳብስክራይብ፣ ኣብታ ናይ ደወል ምልክት ከኣ ተጻቒጥኩም፣ ኩሉ ግዜ ክንሰደልኩም ኢና፣ ክመጸኩም እዩ ማለት እዩ። ክትባረኹ ከኣ ኢኹም፣ ድባርኽ ነገር ስለ ዘለዎ። ክብሪ ንኣምላኽ ይኹን። ሎሚ ድማ ነዚ መዓልቲ ዝኸውን ቃል ክንካፈል ኢና። ክብሪ ንኣምላኽ ይኹን። ሎሚ እንካፈሎ ቃል ብዘይ ምቁራጽ ንክርስቶስ ንጠምት ዝብል እዩ። ሃሌሉያ። ርኢኹም? ብዘይ ምቁራጽ፣ ብዘይ ምቁራጽ፣ day and night focus on Christ። ሃሌሉያ። ርኢኹም? ናይ ክርስትና ጉዕዞ ብክርስቶስ ጀሚሩ ንክርስቶስ ጥራሕ እንዳረኣካ ዝፍጸም ህይወት እዩ። ኢየሱስ ጎይታ እዩ። ስለዚ ብዘይ ምቁራጽ ማንም ክርስትያን ንክርስቶስ ምጥማት ክመሃር ኣለዎ። ማንም ክርስትያን ብዘይ ምቁራጽ focus on Christ ጌርካ ምንባር ክመሃር ኣለዎ። ኢየሱስ ጎይታ እዩ። ምኽንያቱ ብዘይ ምቁራጽ ንዕኡ ብዝጠመትናዮ መጠን ኣብ ህይወትና ዝኸውን ነገር ኣሎ። ብዙሕ ግዜ ጠመተና ስለ ዝውሰድ ናብ ካልእ ነገር እዩ ብዙሕ ነገር ኣብ ህይወትና ከጋጥም ንርኢ። ነገር ግን ናብኡ ብዘይ ምቁራጽ ዝጥምቱ ሰባት ግን ኣብ ህይወቶም ዝኸውን ነገር ኣሎ። ክራይስት፣ ክራይስት ክጨኑ፣ መኣዛ ክርስቶስ ብኣኻ ክፈስስ እንድሕር ትደሊ ኾንካ፣ ብዘይ ምቁራጽ ንዕኡ ምጥማት መጀመርታ ክትመሃር ኣለካ። መጽሓፍ ቅዱስ ከምዚ ኢሉ፣ ዕብራውያን ምዕራፍ 12 ካብ 1 ከንብበልኩም እየ። ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ኾለና ኢሉ፣ ንኹሉ ዝኸብደና እቲ ዝጠብቀናን ሓጢኣትን ነርሕቕ፣ በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። እቲ መቀዳደሚ ቅድሜና እዩ ተሓንጺጹ ዘሎ፣ ግን ንዕኡ ብትዕግስቲ ድጎዩ ሰባት ይደሊ። ቀጺሉ ግን ከምዚ ኢሉ፣ ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትናን ደምዳሚኣን የሱስ ንጠምት። ርኢኹም? ናይ እምነትና ጀማሪ፣ ናይ እምነትና ፋውንዴሽን፣ ናይ እምነትና መሰረት፣ ናይ እምነትና ኣካል፣ ናይ እምነትና ፈጻሚ ኢየሱስ ክርስቶስ እዩ። ንሕና ኣብ ተራ ዝኾነ ወይ ኣብ ዘይተጨበጠ ነገር ኣይንኣምንን ኢና። ኖ፣ እምነትና ኣካል ኣለዎ። ኣካል ናይ እምነትና ኸኣ ክርስቶስ እዩ። በቲ ብእኡ ዝኾነልና ምዃን ብእኡ እዩ እምነትና ጀሚሩ፣ ብእኡ እዩ እምነትና ድስረት። ስለዚ እምነትና ህያው እዩ ንብሎ ንምንታይ ተተባሃለ፣ ኣካል ኣለዎ እምነትና። ኣካል እምነትና ድማ ክርስቶስ እዩ። ናይዚ እምነትና ጀማሪ፣ ናይዚ እምነትና እዚ ፈጻሚ ድማ ኢየሱስ ክርስቶስ እዩ። ክርስትና ድማ ኣሕዋት ብእምነት፣ ካብ እምነት ናብ እምነት ኣብኡ እቲ ናይ እግዚኣብሔር ጽድቂ እንዳተገልጸ እንነብረሉ ህይወት እዩ። ካብ እምነት ናብ እምነት ጽድቂ ኣምላኽ፣ ኔቸር ኣምላኽ፣ ህይወት ኣምላኽ ኣብ ህይወትና ክግለጽ እንድሕር ኮይኑ፣ ካብ እምነት ናብ እምነት ዘዕብየና፣ ካብ እምነት ናብ እምነት ዘሳግረና፣ ኣብ እምነትና ክንግለጽ፣ ኣብ እምነትና ደው ክንብል፣ ኣብ እምነትና ክንዓቢ ዝገብረና ብዘይ ምቁራጽ ነቲ ናይ እምነትና ጀማርን ፈጻምን ደምዳምን ኢየሱስ ምጥማት እዩ። ርኢኹም፣ መኣስ ኢና ኣብ እምነት ንዝሕትል እንድሕር ኢልኩሙኒ፣ ነቲ ናይ እምነትና ኣካል፣ ነቲ ናይ እምነትና ጀማሪ፣ ነቲ ናይ እምነትና ደምዳሚ ኢየሱስ ንዕኡ ምጥማት ከነቋርጽ ኮለና እዩ። ብዙሕ ግዜ ደጋጊመ ዝነግረኩም ነገር ኣሎ። ኩነታትኩም ኣይትጠምቱ፣ ዘጋጥመኩም ኣይትጠምቱ፣ ትሰምዕዎም ድምፅታት ኣይትጠምቱ። ንምንታይ ተተባሃለ፣ ካብ እምነት ከየጉድሉና መታን። ንእምነትና ኩሉ ግዜ ብእምነትና ክንዓቢ ዝገብረና እቲ እምነት ዘካፈለና ጎይታ ንዕኡ ንጥምት እንተኾይኑ እዩ። መጽሓፍ ቅዱስ እምነት ብምስማዕ ኢሉ፣ ምስማዕ ድማ ብቓል ክርስቶስ ኢሉ። ርኢኹም ኣሕዋት፣ ኣብ ናይ ክርስትና ጉዕዞ ንክርስቶስ እንዳጠመትና ካብ ክብሪ ናብ ክብሪ ክንሳገር ኢና ተጸዊዕና። ንዕኡ ምጥማት ናብኡ የዕብየካ እዩ። ንዕኡ ንምጥማት ናይ ክብሪ ህይወት የንብረካ እዩ። ግን ንክርስቶስ ብዘይ ምቁራጽ ትጥምት ሰብ ዲኻ? ንኹነታትካ ኣይትጥምትየን ዲኺ? ንዝስምዐኪ ነገር ኣይትጥምትየን ዲኺ? ኣብ ከባቢኺ ንዝመጹ ድምጽታት ጠምትና፣ ረኣይና፣ ስምዕና ዝብሉኺ ምስማዕ ትኣብዮም ዲኺ? ንክርስቶስ ጥራሕ ዲኺ ትሰምዒ? ንክርስቶስ ጥራሕ ዲኺ ትርኢ? ርኢኹም፣ ናብኡ ብዘይ ምቁራጽ ብኽልተ ነገር ኢና ንጥምት፣ ብሓሳብናን ብኣፍናን። ኩሉ ግዜ ሓሳብና ናብኡ ክኸውን ኣለዎ፣ ኣፍና ኸኣ ናብኡ ክኸውን ኣለዎ። ማለት ካብ ኣፍና ዝወጹ ወርድ፣ ካብ ኣፍና ዝወጹ ቃላት ናይ ክራይስት ክኾኑ ኣለዎም። ኢን ክራይስት ክንዛረብ ኣለና። ብኡ ጥራሕ ክንሓስብ ኣለና። ብኡ ጥራሕ ንነገራት ክንርኢ ኣለና። መጽሓፍ ቅዱስ ከምዚ ኢሉ ኣሎ፣ ኢየሱስ ጎይታ እዩ። ሃሌሉያ። ኣብ ቆሮንጦስ፣ ቀዳማይ ቆሮንጦስ ምዕራፍ 3፣ ፍሎት፣ ካልኣይ ቆሮንጦስ፣ ካልኣይ መልእኽቲ ቆሮንጦስ ምዕራፍ 3፣ ካብ ጥቕሲ 17 ከንብበልኩም እየ። ጎይታ መንፈስ እዩ፣ ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ ንልወጥ ኢና። ንመን እንዳጠመትና? ንጎይታ ክብሪ እንዳጠመትና። ርኢኹም? ንጎይታ ክብሪ እንዳጠመትና ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ ኢና። ካብቲ ሓደ ኣብ ናይ ክርስትና ጉዕዞና፣ ካብቲ ሓደ ኣብ ናይ ክርስትና ጎደናና ኣብ ጸጽባሕ ካብ ግሎሪ ናብ ግሎሪ ዘሳግረና ኣጠማምታና እዩ። ንጎይታ ክብሪ ጠሚቱ ኣብ ሕስረት ዝነብር ሰብ የለን። ንጎይታ ክብሪ ጠሚቱ ኣብ ድኻም ዝነብር ሰብ የለን። ንጎይታ ክብሪ ጠሚቱ ብነገራት ዝወሓጥ የለን። ንጎይታ ክብሪ ጠሚቱ ብሓዘን ድመላለስ የለን። ንዕኡ ብዝጠመትክዮ መጠን ሓጎስ ይፈልቕ። ንዕኡ ብዝረኣክዮ መጠን ነገራትኪ ይስተኻኸሉ። ንዕኡ ብዝረኣክዮ መጠን ናብ ክብሪ ትሳገሪ። ንዕኡ ብዝረኣክዮ መጠን ሓይልኺ ይሕደስ። ዋይ ተተባሃለ ኣብኡ ምጥማትኪ ዝመጽእ ለውጢ ኣብ ህይወትኪ ኣሎ። ሓደ ግዜ ትዝክርዎ ኢኹም፣ ሃዋርያት ብጃልባ ገይሮም እንዳኸዱ ከለዉ ለይቲ ጎይታ ብማይ ማይ እንዳገበረ ምስ መጾም ምትሃት መሲልዎም ፈሪሖም ኩሎም ከእውዩ ምስ ጀመሩ፣ "ኣጆኹም ኣይትፍርሑ ኣነ" ኢልዎም ጎይታ። ጴጥሮስ ሽዑ ሓደ ነገር ኢሉ፣ "ንስኻ እንተ ደኣ ኾንካ" ኢሉ፣ "ንዓ በለኒ" ኢልዎ። ምኽንያቱ ካብኡ ዝወጸ ቃል ናብኡ ከም ዘብጽሖ ይፈልጥ እዩ። ጎይታ ይባረኽ። ልክዕ ንዓ ምስ በሎ ድማ ነታ ቃል ሰሚዑ፣ ነታ ቃል ኣሚኑ፣ ንጎይታ እንዳረኣየ ኣብቲ ትማሊ ክረግጾ ዘይክእል ዝነበረ ክረግጥ ጀሚሩ። ኣብቲ ከም ሰብ ክትረግጾ ዘይትኽእል ጎደና እሱ ግን ክረግጥ ጀሚሩ። ንምንታይ ተተባሃለ፣ ንዕኡ ዝጥምቱ ሰባት ከም ሰብ ኣይመላለሱን እዮም። ሰብ ዘይኮደ ክኸዱ ይኽእሉ እዮም። ዋይ ተተባሃለ፣ ኣጠማምትኦም ካብ ሰብ ፍልይ ዝበለ ስለ ዝኾነ፣ ልክዕ ኣብ ልዕሊ ማይ እንዳረገጸ ክኸይድ ጀሚሩ። ዋይ፣ ንጎይታ ይጥምት ስለ ዝነበረ። ኢየሱስ ጎይታ እዩ። እቲ ማይ እኮ የጥሕል እዩ፣ ንዕኡ ግን ከጥሕሎ ኣይከኣለን። ርኢኹም ኣሕዋት፣ ዘጥሕሉና ዝመስሉ ኩነታት ከም ዘየጥሕሉና እንገብሮም ንኹነታትና ዘይንጥምት፣ ንጎይታ ክብሪ ጥራሕ ንርኢ ሰባት እንተኾይንና ኢና። ሃንደበት ግን ማዕበል ምስ ተላዓለ፣ ንጎይታ ምጥማት ኣቋሪጹ ልክዕ ናብቲ ማዕበል ክርኢ ምስ ጀመረ፣ ክጥሕል ጀሚሩ። መን ይጥሒልዎ? እቲ ማይ ከም ቀደሙ ዶ ኣይኮነን ነይሩ? እወ፣ ከም ቀደሙ እዩ ነይሩ። መን እዩ ደኣ ተለዊጡ? ጴጥሮስ ተለዊጡ። ብኸመይ ተለዊጡ? ኣረኣእይኡ ቀይርዎ። ኣክንዲ ንጎይታ ነቶም ዝተለዓሉ ኩነታቱ ክሪኦም ጀሚሩ። ብዙሓት ክርስትያናት ንኹነታትና ስለ ንጥምት፣ ንዝትስኡ ግዝያዊ ነገራት ስለ ንጥምት፣ ማለት ሎሚ ተራእዮም ጽባሕ ዝቕየሩ ኩነታትና፣ ልብና ንዕኦም ስለ ነውድቐሎም፣ ጭንቀት ክውሕጠና ይጅምር፣ ፍርሒ ክውሕጠና ይጅምር፣ ተስፋ ምቑራጽ ክውሕጠና ይጅምር፣ ሓዘን ክውሕጠና ይጅምር። ከምቲ እቲ ማይ ጌርኩም ውሰድዎ፣ እቲ ማይ ተስፋ ምቑራጽ፣ ሓዘን፣ ሽግር፣ ጸበባ ጌርኩም ውሰድዎ። ርኢኹም፣ መኣስ እዩ ዘጥሕለና ግን? ንጎይታ ምጥማት እንተገዲፍና እዩ። ሎሚ ኩሉ ነገር ግደፍዎ። ንየማን ኣይትጠምቱ፣ ንጸጋም ኣይንጠምት፣ ንኹነታትና ኣይንጠምት፣ ንነገራትና ኣይንጠምት፣ ንጎይታ ክብሪ ጥራሕ ንጠምት፣ ምልኣት ጥራሕ ንርአ፣ ሓይሊ ጥራሕ ንርአ፣ ክብሪ ጥራሕ ንርአ፣ ክርስቶስ ጥራሕ ንርአ። ኣምላኽ ምስክረይ፣ ብኽብሪ ክንመላለስ ኢና። ሻሎም። ደመናታት ኩሉ ተዘይትርኣይ። የለን። ነዚ ጎዳጉደይዋ ማይ ክመልኦ እዩ ኣብ ቅድሚ